ከመይ ቀኒኹም ዝኸበርኩም ተኸታተልቲ መደብ ቴክ ኢንሳይት ኤርትራ? መደብ ቴክ ኢንሳይት ኤርትራ ንዝሓለፈ ሓደ ዓመት ከነካይዶ ዝጸናሕና ኣስተምህሮኣውን ዜናውን መደባት ዛዚሙ፣ እንሆ ሎማዓንቲ ካልኣይ ምዕራፍ ቀዳማይ ክፋል ኢልና ንጅምር ኣለና። ዝኸበርኩም ተኸታተልትና ድማ ከምቲ ኣብ ዝሓለፈ ዓመት ዝነበረኩም ኩሉ መዳያዊ ተሳትፎ ሕጂ እውን ብዝበርትዐ ክቕጽል፣ ንሕና እውን መደባትና ከነስፍሕ ዘለና ቅሩብነት እንዳገለጽኩ፣ ንሎማዓንቲ ናብ ዝተዳለወ ክልተ መደባት ከብለኩም። ንሎማዓንቲ ክልተ መደባት እዮም ተዳልዮም ዘለዉ። እቲ ቀዳማይ ብዛዕባ ሰብ ኣልቦ ነፈርቲ ወይ ድማ ድሮንስ ተባሂሎም ዝጽውዑ ዝተዳለወ መደብ ክኸውን እዩ። ሰናይ ምክትታል እንዳበልኩ ናብቲ ቀዳማይ መደበይ ከስግረኩም። ከምቲ ኣብ መእተዊ መደብና ዝገለጽክዎ እምበኣር፣ ንሎማዓንቲ ቀሪበዮ ዘለኹ ቀዳማይ መደብ ሌላ ምስቶም ሰብ ኣልቦ ነፈርቲ ወይ ድማ ድሒሮም ድሮንስ ዝተባህሉ እዩ ክኸውን። ኣብ መጀመርያ 1900 ዓመተ ምህረት እቶም ብራይት ብራዘርስ ዝፍለጡ ክልተ ኣሕዋት ነፈርቲ ከም ዝመሃዙ ወይ ድማ ነፋሪት ከም ዝመሃዙ ይፍለጥ እዩ። ነፋሪት ኣብ ምምሃዝ ዝነበረ ጸገማት ዝነበረ፣ ብዙሕ ዝፈሸለ ፈተነታት ተኻይዱ ከም ዝነበረ ኩላትና ንፈልጦ ኢና። ሰብ ኣልቦ ነፈርቲ ድማ ድሒረን ዝመጻ ከም ዝኾነ ይፍለጥ። እንተኾነ ግን ኣብ ቅድሚ ራይት ብራዘርስ ወይ ድማ ኒኮላ ተስላ ዘምጽኦ ናይ በረርቲ ኣካላት ሓሳብ ቅድሚ ምንባሩ፣ ኣብ ቅድሚኡ ዝነበረ ዓመታት መንግስቲ ኦስትርያ ባሎንስ፣ ሰብ ኣልቦ ነፈርቲ እዚ ሕጂ ንብሎ ዘለና ባሎንስ ተጠቂሙ ኣብ ጥልያን ኣብ ዝተኻየደ ሓደ መጥቃዕቲ ኣዋፊሩ ከም ዝነበረ ይፍለጥ። እዚ ማለት እተን ባሎንስ ኣጽዋር ጽዒነን ከይደን ኣብቲ ዝደለዮ ቦታ ድማ ከም ዝትኮስ ገይረንኦ። ስለዚ እዚ መጀመርያ ናይ ሰብ ኣልቦ ነፈርቲ ወይ ድማ ሰብ ኣልቦ በራሪ ኣካል ተባሂሉ ከም ዝፍለጥ ታሪኽ ይገልጽ እዩ። ነዊሕ ግዜታት ድሕሪ ምክያድ ድማ እንሆ ኣብዚ እዋን እዚ በረርቲ ኣካላት ወይ ድማ እቶም ኣንማንድ ኣርያል ሲስተምስ ወይ ድማ ኣንማንድ ኣርያል ቬሂክልስ ኢልና ንጽውዖም ኣብ ዝተራቐቐ ኣገባብ በጺሖም፣ ካብ ዝተፈላለዩ መዓልታዊ ንጥፈትና ብፍላይ ኣብ ካሜራ ሲስተም፣ ፊልም ኣብ ምስኣል፣ ቅድሚ ሕጂ ሰኣልቲ ተጠቂሞምሉ ብዘይፈልጡ ኣንግላት ወይ ድማ ኣገባባት ስእሊ ኣብ ምስኣል፣ ኣከባቢና ንምቁጽጻር፣ ካብኡ ሓሊፉ ኣብ ዝተፈላለየ ወታደራዊ መዓላታት ይውዕል ከም ዘሎ ንፈልጥ ኣለና። እምበኣርከስ እዚ ንሪኦ ዘለና ናይ ድሮን ቴክኖሎጂ፣ እዚ ሒዘዮ ዘለኹ ናይ ድሮን ቶይ እዩ ዝበሃል፣ ባምቡላ እዩ፣ ንዋላ ሓደ ኣይኮነን፣ ግን ብሪሞት ተጠቂምካ ከም ዝነፍር ትገብሮን ተንቀሳቕሶን ሓደ ኣብነት ናይ ድሮን ኢለ ሒዘዮ ቀሪበ ዘለኹ። እምበኣርከስ እዚ ድሮን ዝበሃል ቴክኖሎጂ ካበይ ጀሚሩ ናበይ በጺሑ ኣሎ? ኣብዚ እዋን እዚ ኸ ድሮን ዝበሃል ቴክኖሎጂ ንምንታይ እዩ ዝጠቅም ዘሎ ዝብል ብሰፊሑ ሓደ መደብ ክገልጽ እዩ። ብዙሓት ሃገራት እዚ ድሮን ዝበሃል ዝበርር ወይ ድማ ኣውቶሜትድ ትሕቲ ባሕሪ ዝኸይድ ከም ሳብማሪን ወይ እውን ኣብ መሬት ዝኸይድ እውን ከም ዝኾነ እዩ ዝግለጽ። እቲ ሰብ ኣልቦ በረርቲ ወይ ድማ ሰብ ኣልቦ ነፈርቲ ዝበሃል ዝተፈላለዩ ሃገራት እንዳበዝሐ ይኸይድ ከም ዘሎ፣ ኣብዚ እዋን እዚ ልዕሊ 1 ሚልዮን ድሮናት ኣብ ኣገልግሎት ውዒሎም፣ ብፍላይ ኣብ ሲቪላዊ ኣገልግሎት ውዒሎም ከም ዘለዉ እውን ይፍለጥ እዩ። እዚ ናይ ድሮን ቴክኖሎጂ እምበኣር፣ ከምዚ ክገልጾ ዝጸናሕኩ፣ ኣብ ዝተፈላለየ ንኣከባብያዊ ሰብ ክኣትዎ ኣብ ዘይክእል ናይ መጽናዕትታት እንዳበለ ብኣዝዩ ዝተራቐቐ ነገራት ይኸይድ ከም ዘሎ በዚ ስዒብና ንሪኦ ሓደ መደብ ክንዕዘብ ኢና። ናብኡ ከብለኩም፣ ሰናይ ምክትታል። እዘን ኣብዚ እዋን እዚ ብድሮን ንጽውዐን ዘለና ሰብ ኣልቦ ነፈርቲ ወይ ድማ ሰብ ኣልቦ ተንሳፈፍቲ ብኣንማንድ ኣርያል ቬሂክልስ፣ UAV፣ ወይ ድማ ኣንማንድ ኣርያል ሲስተም፣ UAS፣ ተባሂለን ዝፍለጣ እየን። እዚ ሕጂ ሒዘንኦ ዘለዋ ምዕባለን ጥቕምታትን ከይሓዛ ከለዋ፣ በተን ብክልተ ራይት ብራዘርስ ዝፍለጡ ኣሕዋት ኣብ መጀመርያ 1900 ድሕሪ ነዊሕን ኣድካምን ፈተነታት ቅድሚ ምጅማሩን ምምሃዙን ነዊሕ ዝኸደ ታሪኽ ከም ዘለወን ይፍለጥ። ናይ ሰብ ኣልቦ ነፈርቲ ስነ ሓሳብ ጀሚሩ ተባሂሉ ዝእመነሉ ብነሓሰ 22 1849 ኦስትርያ ንኢጣልያዊት ከተማ ቬኔዝያ ኣብ ዘጥቃዐትሉ ተተኳሲ ዝጸዓና ሰብ ኣልቦ ባሎናት ብምስዳድ ተጠቂማ ምንባራ ይፍለጥ። ንመብዛሕትና ሰብ ኣልቦ ነፈርቲ ክንብል ከለና ክንድተን መዓልታዊ ንርአን ዓበይቲ ነፈርቲ ግን ከኣ ኣብራሪ ዘይብለን ይመስለና ኸውን። ሰብ ኣልቦ ነፈርቲ ወይ ድማ ኣንማንድ ኣርያል ቬሂክልስ ንብለን ዘለና ድሕሪተን ብሰብ ዝምእዘና ኣብራሪ ዘለወን ነፈርቲ ዝማዕበላ ክኾና ከለዋ፣ ኣብዚ እዋን እዚ ኣብ ብዙሓት ዓውድታት ከም ሓገዝትን ንጡፋት ዕጥቅን ኮይነን ይሰርሓ ኣለዋ። ድሮን ኣብ ሲቪላውን ወተሃደራውን መዓላታት ኣትዩ ምርኣይ ድማ ልሙድ ተርእዮ ኮይኑ ይርከብ። ካብ ልዕል ኢለን ብምዝንባይ ንኸባቢና ምቁጽጻርን ሰብ ብቐሊሉ ክኣትዎ ኣብ ዘይክእል ቦታታት እናኣተዋ ብናይ ርሑቕ መቆጻጸርን እናተቆጻጸርካ ዘድልየካ ስእልታት ክትወስድን ነቲ ከባቢ ብቐረባ ክትከታተሎን የኽእላኻ። ድሮን ኣብ ላዕሊ እናዘንበያን ብመልክዕ ሳብማሪን ትሕቲ ባሕሪ እናተነቑታን ሓበሬታ ካብ ምእካብ ሓሊፈን እምበኣር ብዙሓት ሃገራት ንወተሃደራዊ መዓላት ከውዕለአን ካብ ዝጅምራ ውሑድ እዋን ኣየሕለፋን። ገለ ካብቲ ብሰፊሑ ኣብ ዕጥቂ ሲቪላዊ ስራሓት ተዋፊረናሉ ዘለዋ ንምግላጽ ግን ኣብ መጽናዕትታት ኩነታት ኣየር፣ ንድሕነትን መጽናዕትን ሪሰርች ኤንድ ሬስኪው፣ ካብ ናብ ምብጽጻሕ ንብረትን ኣገልግሎት ስእልን ፊልምን ምጥቃስ ይከኣል። ብፍላይ ኣብቲ ንመጽናዕቲ ዝህልወን ኣገልግሎት ኣብ ምጽናዕ እንስሳታት ዘገዳም፣ ኣብ ንኽትኣትዎም ኣሸገርትን በዳህትን ዝኾኑ በዓትታትን ባጎኒታትን ንዝህሉ ኩነታት ምቁጽጻር ተዋፊረን ይርከባ። ብተወሳኺ እውን ኣብ ዓበይቲ ናይ ሶላር ሲስተም ፓነላትን ሕርሻዊ ንጥፈታትን ንኹሉ ተዘርጊሑ ዘሎ ሰብ ክኣትዎ ዘጸግም ቦታታትን በብሓደን ብተርታን ብምስኣል ሓበሬታ ናብ ኣብ ኢድካ ከም ዝበጽሕ ይኸውን። ኣብ ከም ዓበይቲ ናይ ስፖርት ውድድራት ከም ቅድድም ብሽክለታ፣ ምሕኳር ዓበይቲ ጎቦታትን ዝኣመሰሉ ዝህልወን ንጥፈታት እውን ብደቂቕን ብኹሉን ኩርናዓት ንምስኣል ይጠቅም ኣሎ። ድሮን መንን ብኸመይን ትቆጻጸራ ንዝብል ሕቶ፣ መብዛሕትኡ መቆጻጸሪ ኣገባባት ናይ ሬድዮ ማዕበል ብከም 2.4 ጊጋሄርትስ፣ 5.7 ጊጋሄርትስ ወዘተ ዝግበር ኮይኑ፣ ሓንቲ ንእሽቶ ድሮን ካብ 50 ክሳብ 300 ሜትሮ ኣብ ዘሎ ርሕቀት፣ ብፍላይ ካብ ዓይንኻ ማለት ላይን ኦፍ ሳይት ከይረሓቐት ኣገልግሎት ክትህብ ትኽእል። እተን ንርሑቕ ክኸዳ ዝኽእላ ድማ ኣብ ልዕሊ እቲ ዘለወን ምስ GPS ዝተኣሳሰር ፕሮግራም ብቐጥታ ካብ ሳተላይት ዝመጸን ሓበሬታ ይምእዘና። መብዛሕተን ሓደጋ ኣጋጢምወን ዝበሃል ዓበይትን ንኣሽቱን ድሮናት ብሰንኪ ካብ መቆጻጸሪ ርሒቐን ኣብ ምቁጽጻር ወጻኢ ካብ ምዃን ዘጋጥመን ናይ ምውዳቕ ሓደጋታት ኣብ ጥቕሚ ወጻኢ ኮይነን ዘለዋ እየን። ኣብዚ እዋን እዚ ዘለዋ ድሮናት ካብ ክሳብ 25 ሰዓታት ኣብ ተልእኾ ክጸንሓ ዘኽእለን ሓይሊ ጸዓት ጀሚርካ ክሳብ 5 ክሳብ 7 ኪሎ ሜትር ርሒቐን ክኸዳ ዘኽእለን ናይ ሬድዮ ማዕበላት እውን ይውንና። ብዝሒ ሰብ ኣልቦ ነፈርቲ ወይ ድሮናት ኣብዚ እዋን እዚ ሰማይ ዓሪጉሉ ኣብ ዘሎ እዋን ድማ መብዛሕትኡ መብዛሕትኡ ውልቀ ሰባትን ትካላትን ዝተፈላለየ መዓላ ይጥቀሙለን ብምህላዎም ብዙሓት ሃገራት ነዚ ስርዓት ዘትሕዝ ሕግታት ኣብ ምውጻእ ይርከባ። እዚ ሕግታት እዚ ድማ ናይ በረራ ርሕቀትን ናይ በረራ ዞባን ዝርከቦ ስርዓት ዘትሕዝ ሕግታት እዩ። ምዕባለ ቴክኖሎጂ ኩለንተንኡ ኣወንታ እዩ ክንብል ስለ ዘይንኽእል ግን፣ ምምጻእ ዝተራቐቐ ኣገልግሎታት ሰብ ኣልቦ በረርቲ ኣብ ኩሉ ሸነኻቱ ዘሰክፍ እዩ። እዚ ድማ ዝተራቐቐ ካሜራታት ዝዓጠቓ ብቕርጺ በረርቲ ሓሳኹ ከም ጽምብላሊዕ፣ ንህቢ ወዘተ ዝኣመሰሉ ደቀቕትን ፍሩያትን እንስሳታት ይስንዑ ብምህላዎም፣ ብገለ ዘይሓላፍነታውያን ሰባት ኣብ ብሕታዊ ህይወት ደቂ ሰባት ኣትዮም ረበሻ ከይፈጥሩ የስግእ። ነዚ ድማ ኩለን ሃገራት ንዕኡ ዝበቅዕ ሕግታት ኣብ ምውጻእን ሓላፍነታዊ ኣጠቓቕማ ንኽህሉ ዝተፈላለየ ስጉምትታት ይወስዳ ከም ዘለዋን ይፍለጥ። እምበኣርከስ ዝኸበርኩም ተኸታተልቲ መደብ ቴክ ኢንሳይት ኤርትራ፣ እዚ ክትከታተልዎ ዝጸናሕኩም እቲ ኣመጻጽኣ፣ ኣመዓባብላ ወይ ድማ ጥቕምታት ናይ ድሮን ክኸውን ከሎ፣ ከምቲ ዝተገልጸ ሎሚ ኣብዚ እዋን እዚ ብፍላይ ዝስርሑ ዘለዉ ድሮን ካብዚ ሒዘዮ ዘለኹ ኣዝዩ ብዝተራቐቐ ብመልክዕ ጽምብላሊዕ፣ ንህቢ፣ መሰልቲ በረርቲ ኣካላት እንዳተሰርሑ ንዝተፈላለየ መዓላታት እዮም ዝውዕሉ ዘለዉ። ስለዚ ድሮን ኣብ ንጥቀመሉ ናቱ ሕግታት ከም ዘለዎ ፈሊጥና ግቡእ ኣጠቓቕማ ዘድልዮ ምዃኑ በዚ ኣጋጣሚ እዚ ክገልጽ እደሊ። ንሎሚ ተዳልዩ ዝነበረ ቀዳማይ ክፋል መደብና እዚ ክትከታተልዎ ዝጸናሕኩም ኮይኑ፣ ካብዚ ቀጺለ ናብቲ ካልኣይ መደብና ከብለ። ሰናይ ምክትታል።